እዚ ሬድዮ ድምፂ ኣሜሪካ እዩ ብ22 ብ25 31 ሜትር ባንድ ከምኡውን ብናይል ሳት ኣብ ፌስቡክን ዩቲዩብን ምሸት ካብ 4 ክሳብ 4 ፍርቓን ወይ ከዓ ካብ 10 ክሳብ 10 ፍርቓን ይመሓላለፍ። تحن دمسم كراسة معتنا من أفريقيا إيه خبزك واشنطن دي سي لو مسوني حموشت حامل خل تشحن عسران حدا ويك عسران شمونتن سنة كل تشحن 10 سنة عام تمرتي وزينا قدمنا أبي تيقيا بفلاك كل تقرأ زملكوتو زلو معبالتاتن قبر ملستاتن زحازز أبصاب كان سعبنا سرع مدبنا حر شاينا بإيرترا وزدنا أين كلنا مسانا مسكم تغطاتو لنا زينا هنقدمنا كابتولو ولد جبريل. سلام كميك أنكم عيلة وزينا بايتو ጸጥታ ንመጀመርያ ግዜ ብዛዕባ ናይ ኢትዮጵያ ክልል ትግራይ ጉዳይ ብወግዒ ዝገበሮ ኣኼባ ብዘይስምምዕ ተወዲኡ ሕብራት ሃገራት ኣብቲ እዋን ሓይልታት ትግራይ ስምምዕ ተኽሲ ደዋብል ክገብሩ ዘተሓሳሰበ ክኸውን ከሎ ሰብኣዊ ቅልውላዊ ትኽልል ንምቕራፍ ድማ ፖለቲካዊ ፍታሕ ምምጻእ ጠቓሚ ምዃኑ ኣፍሊጡሎም ኣብቲ ኣኼባ ክልተ ዝተፈላለዩ መርገጽታት ተንጸባሪቖም ነይሮም ኣሜሪካ ሕጂ እውን መንግስቲ ኢትዮጵያ ተበጻሕነት ሰብኣዊ ኣገልግሎታት ንምርግጋጽ ሓላፍነቱ ክፍጽም ኣለዎ ክትብል ከላ ሩስያ ብወገና ጉዳይ ትግራይ ናይ ኢትዮጵያ ናይ ውሽጢ ጉዳይ እዩ ኣብ ዝብል መርገጻ ጸኒዓላ ቻይና እውን ምስ ሩስያ ዝሰማማዕ መርገጽያ ኣንጸባሪቓ ተወካሊ ኢትዮጵያ ብወገኑ ኣባላት ቤት ምኽሪ ጸጥታ እቲ ሃገር ዘለዋ ብድሆታት ብዝግባእ ብምርዳእ ነቲ ትገብሮ ዘላ ጻዕሪ ክድግፉ ጸዊዑሎም ኣብቲ ኣኼባ ብቐዳምነት ዝተዛረበት ምክትል ዋና ጸሓፊ ሕብረት ሃገራት ንጉዳይ ፖለቲካን ጸጥታን ሮዝመሪ ዲካርሎ ኢትዮጵያ ኣብ ወሳኒ ምዕራፍ ትርከባ ኣላ ድሕሪ ምባል ሓይልታት ትግራይ ስምምዕ ተኽሲ ደዋብል ክገብሩ ኣለዎም ኢላ ንተለወጥቲ ኣባላት ባይቶ ጸጥታ ብምውካል ዝተዛረበ ናይ ኬንያ ኣምባሳደር ብወገኑ ባይቶ ጸጥታ ነቲ ኣኼባ ምጽውዑ ብምቅዋም ኣፍሪቃውያን ናይ ባዕሎም ጸገም ባዕሎም ዝፈትሕሉ ዕድል ክወሃቦም ኣለዎ ኢሉ كم تصبصاب وكيلنا كندي أباته كبرى سمعتنا ملو تصبصاب صباح سولسته تصبينا سراويت مكلخال إثيوبيا كاب كل تجراي زوجة بربعة جنبرات تخفيلو لعلى حدا ورحي بزوجة مسرح مخانو قدم مصر أبي أحمد أفليتون أب كل تجراي زلوا جيت بزحت الكام تاوز اللوا إزبله دكتور أبي يتجيت دو قبل زيد ليكم زلون العلامة دما نتقرأ وسيكان إثيوبيا مدخل مغانون لومي البرلمان هاجرو جالسون سبب سلطان حوحات بتدقاقامي أبزهو ومجلسات سراويت إثيوبيا كاب مغالن كالوتن زوسة تسعير إزبلو كوانتهونو منغستي مصنعتي أكايدو بزحلف وسان مسرت تسراويت موصوق دمامي سرابي لومي البرلمان تزاري بلون بزعبا زيكا بكل تقرأي ملاش مسرقبنا خنقربنا بخال وغن أبناء لومي وعلو بارلما اتستقبر هدراوي مريجا حزب وسانة يكبل قليس ووك أدمام نسر أبيم بارلما ابتزاكا الوفلي أخيبا نزمت سعامة إثيوبيا حموشتا 261.7 بليون بر باجت أصدق اللهم بحوحات زمراح منغستي كل تقرأي تغسي تتقون مبالك المخونة تغميتون منغستي كل تقرأي أبزوز ومغلسي حيثات إرتران أمحران كاب تخلل كوزو أبتغلل علم لخا برارا مكيات حاويسو كلهم مراخبيتات كخفوتو توساق دما ناب تقراي زخون عينة أكال فتان منغستي فيدرال كياتو زبلو كدما خونات كاب منغوز تغمت يوم اتنا يصحون مغلسي سأغامات أبسلاماو منقدي مفتاح كم متكل زغبولو مخانو بمغلاس سراويت مكلاخلي كاب تقراي زويصة بحايلي توقيع عمبر نحرستوت حاليو أيكوناني للون دحرزينا زرزر كقربيون بزعبازي بحوحات زمراح منغستي كل تقراي زوصو مغلسي ملاش منغستي إثيوبيان إرتران نمركاب ونسرح لنا جن منغستي إثيوبيا أبزا حلفة سومون أبزا هابو مغلسي نتسو قمتي زوسد كلون بيناوي مقراس تصابوز قبر كلون مخنيات سباوي رديعت ناب حزبي كبسعين اوان كرمتي بمخانو وحرستو نخحاسون بمبالي كبل مغلاسو يذكر أشباري إلو تصوعو حوحات دحري موصى سراويت مكلخال قبل علي نصحان سبات قتلاتي في السمار لو كبل نحيصوص قزي أواج مرداتا أتصاري أكالافيتون حوحات أبنبرتي كتماتات كل التقراي استفلالي متكعتي في السمار لو زبالي اتيا صاري حصوص اوان مس قزياوي من محدارن مس مكلخالن تحبابيركم بالزبل سبات يقتلالو زدما أبتخلل زخافة سباوي كلو لاو زفتري للون اتناي فيدرال حصوص اوان أتصاري مرداتا بتوساقي حوحات كمتي منغستي زغبرو تخصي دو أكن زبل لإثيوبيانن نعلم لخا محبرسبن بناي حاسوت نعاوت بروباغاندا نمتلالن تغرات نمركابن بزغبرو معلبات نوهابت رديئة تكالات أبزل على حدقا يأتوا مهلاو
ኢትዮጵያውያንን ዓለም ለኸ ማሕበረሰብን ክግንዘቡ ይግባእ ኢሎም ብዛዕባ እዚ ክሲ ካብ ሕወሓት ምላሽ ተረኺብና ክንቐርብ ኢና። እዚ ድምፂ ኣሜሪካ እዩ። ኣብ ዳርፉር ሱዳን ዝነበረ 14 ማዓስከራት ዓቃቢ ሰላም ሕብረት ሃገራትን ሕብረት ኣፍሪቃን ሕጂ ብነበርቲ እቲ ከባቢ ንኽጥቀሙለን ንምምሕዳር ሱዳን ተረኪበን። እተን 13 ዓመታት ኣብ ትሕቲ ዓቃቢ ሰላም ፀንሓ መደበራት ዝሓለፈ መጋቢት ኣብ መንጎ ኣብ ሱዳን ዝርከብ ተልእኮ ዓቃቢ ሰላም ሕብረት ሃገራትን መንግስቲ ሱዳንን ብዝተገብረ ስምምዕን ከም ዝርከባ ተገይሩ። ነበርቲ እቲ ከባቢ ካብቲ ዓቀብቲ ሰላም ገዲፎሞ ዝኸዱ ንብረት ተጠቀምቲ ከም ዝኾኑ እዩ ዝግለጽ ዘሎ። እንተኾነ 8 ዝኾና መደበራት ድሮ በቶም ነበርቲ ከም ዝተዘምታ ይግለጽ። እቲ ዓቃቢ ሰላም ኣብ ዝወፃሉ እዋን ሕጂ ኣብ ዳርፉር ንዝፍፀም መጥቃዕቲ ዝሕተት መሰጋገሪ መንግስቲ ሱዳን እዩ ይብሉ ዲፕሎማት ሕብረት ሃገራት። ኣብ ዳርፉር ካብ 110 ሃገራት ዝተዋፁ 97,000 ዓቀብቲ ሰላም ነይሮም እዮም። ማዓስከር ስደተኛታት እውን ክታበት ኮቪድ ክበፅሖም ናይ ሕብረት ሃገራት ትካል ስደተኛታት ይደፍእ ኣሎን። ዩኤንኤችሲአር ኣብ ኣፍሪቃ ብፍላይ ኣብ ሴኔጋልን ካሜሩንን ድሮ ክታበት ኮቪድ ዝወስዱ ስደተኛታት ከም ዝመዝገበ ኣፍሊጡሎም ከም ጸብጻብ ሮይተርስ። መንግስቲ ብሪጣንያ ብዘይ ሕጊ ናብቲ ሃገር ዝኣትዉ ብገበን ዝቐጽእ ሓድሽ ሕጊ የተኣታቱሎም። ብመሰረት እቲ ዝተኣመመ ሓድሽ ሕጊ ዝኾነ ብዘይ ሕጊ ክኣቱ ዝተታሕዘ ሰብ ክሳብ 4 ዓመት ዝጸንሕ ማእሰርቲ ክፍረዶ እዩ። ርእሰ ሊቃነ ጳጳሳት ፍራንሲስ ድሕሪ ዝተገብረሎም መጥባሕቲ ነቂሖም ብዘይ ሓገዝ ይትንፍሱ ከም ዘለዉ ቫቲካን ሎሚ ሶኒ ኣፍሊጣላ። መዓልቲ ናጽነት ኣሜሪካ ኣብ ትሕቲ ዘተስፉ ግን ከኣ ዝያዳ ጥንቃቐ ዝሓትት ግስጋሰ ለብዒ ቫይረስ ኮሮና ተባዒላ። መምሕዳር ጆ ባይደን ኣብ ልዕሊ ኣንጻር ለበዳ ቫይረስ ኮሮና ዝወሰዶ ቃልሲ ተስፋ ዝህብ ደኣ ይኹን እምበር ምስ ምቕልቃል ሓደስቲ ፍልቀታት ቫይረስን ኣብ ሓያሎ ዜጋታት ኣሜሪካ ዝርአ ናይ ዘይምኽታብ ምዕጢጣይ ግን ዘዛኒ እዋን ዘይምዃኑ ተገሊጹሎ። ዜና በዝፍጽም ነመስግነካ ተወልደ። ኣብ ዜናና ከም ዝሰማዕኹሞ ሓይልታት ምክልኻል ኢትዮጵያ ካብ ትግራይ ዝወፅአ ልዕሊ ሓደ ወርሒ ኣብ ብዝፀንሐ መስርሒ ኢሎም ቀዳማይ ሚኒስትር ኣብይ ኣሕመድ ግጭት ትግራይ ዝለዕለ ጣልቃ ምትእትታው ዘለዎ ምዃኑ ሎም መዓልቲ ሶኒ ንቤት ምኽሪ ኣብ ዘስምዕዎ መግለፂኦም እቶም ቀዳማይ ሚኒስተር ነዚሎም ሰበስልጣን ሕወሓት ብተደጋጋሚ ኣብ ዝሃብዎ መግለፂ ሰራዊት ኢትዮጵያ ካብ መቐለ ሓዊሱ ካብ ክልል ትግራይ ዝወፀ ተሳዒሩ ኢሎም እዮም። ቀዳማይ ሚኒስትር ኣብይ ግን መንግስቶም ብመጽናዕቲ ወሲኑ ይወፅ ኢሎም ኣለዉ። ኣብ ምርጫ ዝተሳተፉ ስርዓ ፖለቲካዊ ፓርቲታት ማዕረ ተሳትፎኦም ናይ ፈጻሚ መሓውር ኣብ መንግስቲ ከም ዝሳተፉ እቶም ቀዳማይ ሚኒስተር ገሊፆም ኣለዉ። ነጸብጻብ ኬኔዲ ኣባተ ገብረ መድህን ሒዝዎ ኣሎ። ቤት ምኽሪ ወከልቲ ህዝቢ ኣብ ዘካየዱ ናይ መወዳእታ ኣኼባ ዝተረኽቡ ቀዳማይ ሚኒስትር ኣብይ ኣሕመድ ካብ ኣባላት ቤት ምኽሪ ዝተለዓሉ ዝተፈላለዩ ሕቶታት መብሪ ሂቦም ኣለዉ። እቲ ቀንዲ ጉዳይ ክልል ትግራይ እዩ። ፌደራል መንግስቲ ሰራዊቱ ካብ ትግራይ ንምውፃእ ዝወሰነ ብመጽናዕቲ ተመስሪቱ ከም ዝኾነ ዝገለጹ ቀዳማይ ሚኒስትር ኣብይ ኣብዚ ውሳነ ንምብጻሕ ናይ ኢትዮጵያ ናይ ሕሉፍ ታሪክ ሓዊሱ ኣብ ቀረባን ርሑቕን እዋናት ታሪክ ብኩናት ዝሓለፈ ሃገራት ሓዊሱ መጽናዕቲ ከም ዝተኻየደ ተዛሪቦም ኤርትራ ካብ ኢትዮጵያ ንምንጻር ዘካየደቶ ኩናት ከም ኣብነት ዝሓበሩ እቶም ቀዳማይ ሚኒስተር ኣብቲ እዋን ዝነበረ ዝበልዎ ጣልቃ ምእታዊ ሓይልታት ወፃኢ ኩሉ ኣብዚ ናይ ሎሚ ናይ ትግራይ ግጭት እውን ዝለዓለ ጣልቃ ምእታዊ ከም ዘሎን መብዛሕትኦም እቲ ግጭት ጠጠው ክብል ከም ዘይደልዩን እውን ገሊፆም። ኢትዮጵያና ኤርትራ 30 ዓመት ተዋጉ። መቼም ኢትዮጵያና ኤርትራ 30 ዓመት ሲዋጉ ሁሉ ሐሳብ፣ ሁሉ ፍላጎት፣ ሁሉ ትጥቅ፣ ሁሉ በጀት የነሱ ነበር ብለን ራሳችንን አንሸውድም። ኢትዮጵያን ኤርትራን 30 ዓመት ተዋግየን። ኢትዮጵያን ኤርትራን ን30 ዓመታት ክዋጋኣ ከለዋ ኩሉ ሐሳብ፣ ኩሉ ድልየት፣ ኩሉ ዕጥቂ፣ ኩሉ በጀት ናቶም ነይሩ ኢልና ንርእስና ዓይነት ተዓሻሹን ብድሕሪትና ዝለዓለ ሓይልታት ነይሮም ኣዓርዮም ዘባልዑና እንታይ ረኸቡ? ዝደቐቐት ዝደኸመት ኤርትራ፣ ዝደቐቐት ዝደኸመት ኢትዮጵያ ፈጢሮም ብዙሕ ሰብ ረጊፉ፣ ብዙሕ ሃፍቲ ረጊፉ። ኣብ መወዳእታ ግን ዝረኸብናየን ክልተ ዝደቐቓ ሃገራት እየን። ሕዚ ዘሎ ናይ ትግራይ ኩነታት ክንርኢ ከለና ናተይ ግምት እቲ ግጭት ጠጠው ክብል ዝደሊ ሓይሊ ብዙሕ ኣይኮነን። ከምኡ እናተጋጨናን እናተላሓሓፅናን ዝደቐቐት ትግራይ ዝደቐቐት ኢትዮጵያ ምርኣይ ሽዑ ንሽዑ ድማ ኣምሓራን ኦሮሞን እናበሉ ዝደቐቐ ኦሮምያን ኣምሓራን ምርኣይ ድሌታት ዘለዎ ዝብል ምልከታ ርኢና ኣለና። ሓደገኛ ልምምዳት ርኢና እዮም ኢላ ሰበስልጣን ሕወሓት ብተደጋጋሚ ኣብ ዝሃብዎ መግለጽታት ሰራዊት ኢትዮጵያ ካብ መቐለ ሓዊሱ ካብቲ ክልል ዝወፀ ተሳዒሩ እዩ ክብሉ ከለዉ ቀዳማይ ሚኒስትር ኣብይ ግን ኣካይድናዮ ዝበልዎ መጽናዕቲ ስዒቡ መንግስቶም ነቲ ሰራዊት ዘውፅዎ ናይ ጽሙና ግዜ ኢሎም ዝፀውዕዎ
መሕሰብ ግዜ የድሊ እዩ ብዝብልን ኢትዮጵያ ኣብ ዘለዋ ዝተፈላለዩ ካልኦት ሽግራት ጠመተ ክትህብን ብምሕሳብን ምዃኑ ሓቢሮም እዚ ውሳነ ቅድሚ ውሳኑ ካብ ክልል ትግራይ ዝተፈላለዩ ክፋላት ማሕበረሰብ ከምኡውን ምስ ኣባላት ካቢነ መንግስቶምን ወታደራት መሪሕነትን ብርክት ዝበሉ ምይይጣት ከም ዝተካየዱ ገሊፆም እቲ ሰራዊት ካብ ትግራይ ዝወፀ ብ4 ግንባራት ልዕሊ 1 ወርሒ ብዝፀንሐ መስርሕ ምዃኑ ተዛሪቦም የሰራዊት ማውጣትን በሚመለከት ያው ከዚህ ቀደም ሐሳቡን መግለጹ የራሱ ችግር ስላለበት ከወታደራዊ ዲሲፕሊንና ሚስጥር አንፃር ሙሳ ሰራዊት ብዝምልከት ቅድም ሎሚ ነቲ ሐሳብ ምግላጽ ብመንጽር ወታደራዊ ዲሲፕሊንን ሚስጥርን ናይ ባዕሉ ሽግር ስለዘሎ ኣይተገለጸን ሕዚ ግልጽ ንምግባር ንሕና ወታደር ዘውፃእናዮ ትማሊ ካብ መቐለ ወፅኡ ተባሂሉ ክትሰምዑ ከለኹም ኣይኮነን ንልዕሊ 1 ወርሒ ዝወሰደ መስርሕ እዩ ብ4 ግንባራት ከፊልና እናውፃእና ነርና ብሓደ ግንባር ዕጥቅናን ወታደራትናን ክነውፅእ ከለና ንስኹም እውን ኣይጠርጠርኩምን እቲ ጁንታ እውን ኣይጠርጠረን ብዙሕ ሰብ ኣይፈለጠን እዮም ኢሎም ንኣብነት 15 መዓልታት ቅድሚ ምርጫ ሰፊሕ ሓይሊ ኣውፂእና ኢና ዝበሉ ንሶም ብዙሕ ፀገም ኣይነበረን ሳልሳይ ሓይሊ ክነውፅእ ከለና እዩ ምጥርጣራት ዝመፀ ኢሎም ብርክት ዝበለ ኮንቨይ ብርክት ዝበለ ሓይሊ ተዓጢቑ ተፃዒኑ ካብ ማእኸል ካብ ከባቢ ተንቤን ክወፅእ ከሎ ኣብዚ እዋን እዚ ብዝሕ ዝበለ ህዝቢ ብምውፋር ዕጥቂ እናወፀ እዩ ሰራዊት እናወፀ እዩ ብዝብልን ብካልኦት ምክንያታትን ኣብ ሓደ እዋን 2,000-3,000 መካይን ኣብ ዝንቀሳቐሰሉ ሰዓት ብኪሎሜትራት እዩ እቲ ጉዕዞ ኢሎም ኣብ መንጎ እዚ መንገዲ እናዓፀው ግጭት ንምፍጣር ጎማ ብምንፋስ መኪና ምቅፃል ዝኣመሰሉ ፈተናታት ተገይሮም እዮም ራብዓይ ካብ መቐለ ዘውፃእናዮ ሕይል ዝበለ ሓይሊ ብበዝሒ ብሽሕ ዝቁፀራ መካይን ኣሰሊፉ ዝወፅ ሓይሊ ምቹ ባይታ ስለ ዝነበረ መጥቃዕቲ ዘይወረደ ጥራሕ ከይኮነስ መቐለ ብሓይሊ ተታሒዙ ድዩ ንእትብሉ ሰባት ሓይልታት ምክልኻል ካብ መቐለ ወፂኡ እናሃለወ እንተወሓደ ንክልተ መዓልታት እቲ ጁንታ ኢሎም ዝፀውዕዎ ሓይልታት ትግራይ ኣይኣትወን ኢሎም ቀዳማይ ሚኒስተር ኣብይ ኣብ ልዕሊ መንግስቲ ኢትዮጵያ ብሰፊሑ ናይ ሚድያ ወፍሪ ይካየድ ከም ዘሎን ሽም ሃገራት ከይጠቐሱ መንግስቲ ንምቕያር ፈተነ ዝገብረ ሃገራት ከም ዘለዋን ብምሕባር ከምዚ ኢሎም ሰሞኑ እንግዲህ ሁለት ቀን ዓለም አቀፍ ሚዲያው እያስተጋባ ያለበት መንገድ በጣም ያስገርማል ኢትዮጵያውያን መንቃት እንዳለብን ያመለክታል እንደዛ አይነት አቅነ ኣብዘን ክልተ መዓልታት ዓለም ለኸ ሚድያ የቃልሖ ዘሎ ኣዝዩ ዘስደምም እዩ ኢትዮጵያውያን ክንነቅሕ ከም ዘለና የመልክት ከም ዝበለ ኣፍ ዝዕፁ ምርጫ ኣካይድና ክፅብፅብ ዝተፀገመ ሚድያ ካበይ መፅኡ እዩ ከምዚ ድግስ ዘዕምብር ዘሎ ኢልካ ምሕሳብ ይሓትት እቲ ቀንዲ ጉዳይ ንሕና በታ ንሳቶም ዝኸፈቱና መንገዲ ኣይንኸይድን መንግስቲ ክቕየር ኣለዎ ሕዚ ዘሎ መንግስቲ ኣይምቹን ዝብላ ሃገራት ከም ዘለዋ ንፈልጥ ኢና ነዘን ሃገራት ዘለና መልእኽቲ ኢትዮጵያ ክሳብ ዝፀንዐት ጠጠው ክሳብ ዝበለት ኣብ ዘሎ ውልቀ ሰባት ኣብ ስልጣን ምጽናሕ ካልኣዋይ ጉዳይ እዩ እዮም ኢሎም ረፈረንደም ኢሎም ዝፀውዕዎ መረፃ ህዝቢ ኢትዮጵያ ሰላምን ጽኑዕ መንግስትን ከም ዝደሊ ገሊጹሎ ነዚ ዝቕልብስ ዝኾነ ይኹን ሓሳብ ተቐባልነት የብሉን ኢሎም ህዝቢ ኢትዮጵያ ካብ ዝተመዝገበ ዝመረፀ ብሚእታዊ እንተዝወዳደር ኣሜሪካ ሓዊሱ ኣብ ዓለም ዓቢና ኢና ኣብ ዝብላ ሃገራት ክመርፅ ካብ ዝኽእል ዜጋ ናይ ኢትዮጵያ ኣዝዩ ብብዙሕ ዕፅፊ ይበዝሕን ይሓይሽን ኢሎም ቀዳማይ ሚኒስተር ኣብይ ብምውሳኽ ክሳብ ሎሚ ዝነበረ ዓይነት መንግስቲ መሓውር ክቕፅል ድሌት መንግስቶም ከም ዘይኮነ ብምግላጽ ኣብቲ ምርጫ ዝተሳተፉ ፓርትታት ማዕረ ተሳትፎኦም ኣብ ውሽጢ ናይ መንግስቲ ናይ ፈጻሚ መሓውር ክካተቱ እዮም ኢሎም ኢትዮጵያ ኣብዚ ሕዚ እዋን ኣብ ዝተፈላለየ ሃገራት ካብ ዘለዋ 60 ኤምባሲታት እንተወሓደ 30 ኤምባሲታት ክዕፀው ከም ዘለዎም ተዛሪቦም መቐናስ ወፃኢ ከም ቀንዲ ምክንያት ኣቐሚጦም ኣለዉ ምስ ለበዳ ኮቪድ-19 ዝተኣሳሰረ ናይ ስልጣን እዋኑ ሕገ መንግስቲ ካብ ዘቐመጦ ንሻድሻይ ዓመት ዘናውሐ ቤት ምክሪ ወከልቲ ህዝቢ ናይ 2014 በጀት ዓመት 561.67 ቢልዮን ብር በጀት ኣጽዲቑሎ نمسكنك جبرة زقصل صبصبنا خا بحوحات زمراح منجست خلل تجري تخصص تطاون موبال قد ما خنا تقميط اللهم منجست خلل تجري أبزوت مجلسي حيلات إيرترانا محران كاب تخلل كوتو أب تخلل عالم لخا بررام مكياد كل مرة خبيتات خفتو ناب تجري زهون عينت أكل سطح فيدرال كياتو زبل قد ما خنا كام منجز قمت أميم ملقيتات بها حادثة صبلي خلنا اللهم
بحوحات زمرح منجست كل التجراي تقصيت أو مبالت أميتو أبزوتو ناي صحف مجلسين تساقمات بسلامة من قد مفتاح كم متكل زقبلو مخانو بمجلات أبز حزوان أب تجراي زلوك لولاون مفتاح تقصيت أو مبالك قد مخونة تغميت ألم أتو مجلسين سراويت مكل خالي تيبيا كاب تجراي زوتة بحايلي توقع عنبر نحارستوت حاسيوي كونن كبل قليس ألم تقصيت أو مبال شوعاتك قد مخونة زغمت أتو مجلسين كاب تجراي حالتات إيرترانا محران قد مكينات نابز نبرو بوتا بزيو على الحدر كملسو بتوسخ دما أبوشتي تيبيا أكلات تا إيرترا اللويم نساتمون كوت يقبايلهم مستقرايز تتحازة مس إيرتراز قبر للزبون بمنقسة كل الطرح اللوات انتركبيلو اتمقلتي أب تقرايز تفتسمه قبن كوينات بعقلالسات مقلتي أب عاليت منزات تساتفو زبالهم مرحتي تيبيان إيرتران بتوسخون كالو تساتفو أكلات بودب حبرات منقسات بزتاش أكال تتاريم أب عالم لخ مدرخ تحتتن انتقون إيلهم سبع حاجز بخلام مراتي مقعزة نهزبي مبساح انتكالن زي تمزابلو زيقاتات دما نابزنا برو بوتا انتملسون نزبت حم قدعات دما كحسا انتو وهابمي كبل اتمقلت حبيرم هزباوا قلقلوت إلكتريك تيليكومنيكيشن بانكي بررا أوروبلان تمرتي حكمنا النقدن ناب هزبي بزي مقرات انتبتسح علم لخ بررا دما كاب معرفونا فرتي اتكلل مجمار انتكاليلو اتمقلتين اتمقلت قتلهم بجت خلتشن 13 عام تمرت بقطتا ناب هزبي استمرت منقستي آتاون تقبرن زخون يخون ناي منقست فيدرال أكال تادما ناب تقراي كياتو انتقبرنيو كبل حابيرولم دحر إسران حموشن مسكرم زوتو حقتات حقاونت يبلو من زبالة اتمقلتين تقراي زملكتو زوتو حقتات انتسر توسخ دمام أسرات بوليتيكا زبالهم تولرت كللن كالوت إثيوبيان انتفتحوا يلهم زوم زرزرات زكتاتل بودب حورات منقسات زيتت عيشة عكال انتولوي بحوحات زمرح منقست كلل تقراي تخصيق أو زبل يبل اتمقلاتين مبزحتي كبابيتات كلل عاب تحت قوضة مخان بمقلات ناب تكلل تكالات سباو حاجزن مع خنازينان بنت أن ساعتهم كن كساسو يخيل يوم يرلم ندمت أمريكا ملقيتات بها مغلم نمسجنك ملقيتها بزعبا زبحو وحاس زمرح منقص خلال تقراي زوجو مقلتي ملاش منقص إثيوبيان إيرتران مركب نسرح لنا قن منقص إثيوبيا بزحلف السمون أبزهابو مقلتي نتسوقم تزوسد كلن بينهم مقراز تتابعو زقبر كلن مخنيات سب أو رديئتنا بهزو خبتسحن اوان كرمت بمخانو حارسوت مخا حارسون بمبالو زذكريو زي راديو دمت أمريكا ايو ناب سمنا وسبورتاو تتساب كنحلفينا كما يكنيهم سبورتاو زينا نسمعكم 34 إثيوبياوያን أتليتات نابتي دحر كلتا سومن أب طوكيو زجمر ودرات أولمبيك نمستاف قربات كوينهم كم زلو تقليصلو بريزيدنت فيدريشن أتليتكس إثيوبيا كوماندر درارت تلو اتوم أتليتات أب استفراليو عينتات ودر كم زساتفو أفليت الله تيكواندو استفراليو رحقاتات أتليتكس ويك عقوية بشكلتا حمسان قاليوم يوم كعسو أجري غانتا أرسنال نسويدناوي ألكساندر إساق مبوقل إرتراوي كاب اسبانياوي غانتا ريل سوسيداد نختعدقو عينا خمزو دقاتلو زرخمنا زين حبيرو أليكس هذا كابتوم علامي غانتا أرسنال زخونة ميكل أرتيتا أبزرزر إداليومية إلو زقمتهم تساوتي هذا إيو غانتا ريل سوسيداد بوغانا أرسنال نواغا ألكساندر 59 مليون باوند نمخفال قربت كم زخونة تقاليس أتلي إيا كم زبالتون اتزينا حبر انتقونا ألكساندر إساق ناب أرسنال نايم الزوار عدلو زابكا عمسل سلامنتاي انت تبهاله نسو مسغانتا ريل سوسيداد كساب زغصر حموش تعمتات نكتصن زخلو وعد سلستفرارما كومو كوينون ريل سوسيداد نا ألكساندر كتعدقوت من غانتا بكبار واغا كتوسدو دليت انتريا كشاتو اخليه كم زبالت اتزينا حبر اسران هادن عمز زعدميو أليكس إساق أبتي كازولو قطمات صوع هقرات أوروبا ولا ونشاتو كمزقب انت زيك على مسغانتا سويدن تسلفو زعقب من كسقاس كم زنبرو زرخمنا زينا تقيسولو أبزربانا نابنايلون زبن فرق فتسامة قطمات أوروبا أزبق 4 غانتا تفليتنا اللوها إنجلاند دنمارك سبانيان إيطاليان صباح سولوس إنجلاند مس دنمارك روع سباني مس إيطاليا تقاتيمن زتعوتا نابتصوع من عترا كبقايا أتليتكس عالم لغا فيدريشن أتليتكس زنة صارو معك أن تستاترون كتمال أيك آلتن تبهيلا كاود الدرقويا استاقر الدبوب أفريقيا أوت شامبيون شو مونتميت مترو كاستر 8 أو 15 مترو كتورا در تفقيد اللانيرو قن أي كون اللان
ኩዕሶ ሰኪዐት ኣብቲ NBA እናበሉ ዝጽውዕዎ ሃገራዊ ግጥማት ኩዕሶ ሰኪዐት ዩናይትድ ስቴትስ ናብ ጽዋዕ መንዓተረ ዝሓለፋ ክልተ ጋንታታት ተፈሊጠን ብመሰረት እዚ 7 ኣህላኽን ኣድካምን ዙራት ንምክያድ ተቐሪበን ዘለዋ ካብ ምዕራባዊ ዞባ ፊኒክስ ሳን ክትኮን ከላ ካብ ምብራቃዊ ዞባ ድማ ሚልዎኪ ባክስ እያ ብሽክለታ ብምክንያት ቫይረስ ኮሮና ዓሚ ዘይተኻየደ ቅድድም ብሽክለታ ዙራ ፈረንሳ ወይ ከዓ ቱር ዲ ፍራንስ ታሽዓይ መዓልቱ ሒዙ ኣብዚ ብርክዚ ለባሳይ ብጫ ማልያ ንጋንታ UAE ዝስለፍ ሩስያዊ ፓጋገር ለባሳይ ሓምላይ ማልያ ንጋንታ ዲሱኔክ ዝስለፍ እንግሊዛዊ ካቨንዲሽ ለባሲ ነጠብጣባዊ ማልያ ንጋንታ ኤሪካ ዝስለፍ ኮሎምቢያዊ ኮንቲኖ ለባሲ ጻዕዳ ማልያ ንጋንታ ጃምቦ ዝስለፍ ዴንማርካዊ ቬንጋርድ ኮይኖም ኣለዉ ተቀዳደምቲ ብሽክለታ ኣብ ዝራ ፈረንሳ ሎሚ ሶኒ ዓሪፎም እዮም ጽባሕ ስቕሉስ ጀሚሮም ዝቕጽሉ ክልተ ሰሙናት ብብሽክለታ ጋሊቦም ኣብ ፓሪስ ውድድሮም ክዛዝሙ እዮም ስፖርታዊ ዜና ተፈጺሙ ነመስግነካ በትረ ናብ መደብ ሕርሻ ክንሓልፍ ኢና ካብ ኣስመራ ንሸነኽ ደቡብ ምዕራብ እትርከብ ደብረ ሓንስ ንዘበናት ብጸገም ማይ ክትሽገር ድሕሪ ምጽናሕ ነበርታ ብዝለዓልዎ ተበግሶ ካብ ጸገም ማይ ተናጊፎም ዓዶም ከልምዑ ከም ዝኸኣሉ ገሊጾም ኣለዉ ብርሃነ በርሀ ንመደብ ሕርሻ ሒዝዎ ኣሎ ደብሪ ዓዲ ሓንስ ኣብ ዞባ ጋሽ ባርካን ዞባ ሎጎ አንሰባ እትርከብ ዓዲ ኮይና ካብ ኣስመራ ንሸነኽ ደቡባዊ ምዕራብ 30 ኪሎ ሜትር ርሒቓ ትርከብ ኣቀማምጣ ናይዛን እሽተይ ዓዲ ኣኻውሕን ኣጻደፍን ዝበዝሖ ብምዃኑ ፍግረ መሬት ዝፈጠሮ ስንጭሮታት ብብዝሒ ዝረኣየሉ ከባቢታት እዩ ነበርቲ ናይዛ ዓዲ ብሰንኪ ሕጽረት ማይ ዓዶም ገዲፎም ናብ ጋሽ ባርካን ባህርን ይስደዱ ከም ዝነበሩ እዮም ዝገልጹ ኣብ 1994 ዲጋ ክስራሓሎም ንመንግስቲ ዘቀረብዎ ሕቶ ተቐባልነት ረኺቡ ጸገም ማይ ደብረ ሓንስ ክፈታሕ እዩ ኣብ ዝተባህለሉ እዋን ግን ኣብ 1997 ኣብ መንጎ ኤርትራን ኢትዮጵያን ብዶብ ኩናት ብምውልዑ እቲ ፕሮጀክት ከም ዝተወንዘፈ ዝገለጹ ነባሪ ደብረ ዓዲ ሓንስ ዝኾኑ ኣቶ እዮብ ተክለማርያም ኣብ 2005 ዘለዎም ዓቕሚ ኣኻኺቦም በተበግሶም ጻዕሮምን 55000 ኪዩቢክ ሜትር ማይ እትሕዝራሃያ ከም ዝሰርሑን ድሕሪውን ክልተ ዲጋታት ብምወሳኾም ጸገም ማይ ደብረ ዓዲ ሓንስ ነበረያ ነብረ ከም ዝኾነ ተዛሪቦም ንሕና ዓዲ ደብሪ ልዕል ዝኾነ ይኹን ነገር ኣብ ዝሓለፈ እዋናት ኣብ ስደት ገጽና ንመርሕ ነርና ናይ ማይ ጸገም ዘምጾ ማለት እዩ ናጽነት ምስኮነ ግን 2005 ብናይ ገዛ ነፍስና ሓይሊ ንስራሕ ኢልና ረሃያ ሰሪሕና ታራህያትያ 55000 ሜትር ኩብ ማይ እትሕዝ ኮይና ሰሪሕና እያ ናይ መንግስቲ ዓብ ድጋፋት ነይሩ ክኢላታት ናይ ሚኒስትር ሕርሻውን ዓብ ድጋፋት ነይሩ ትጸገም ካብኡ ምስ ፈታሕናዮ እታ ኣብ 1994 ዓመተ ምህረት ክስራሕ ኢልና ዘእተናያ ኸ ልክዕ ሰዓት ሓልያ 2012 ዓመተ ምህረት መንግስቲ ሰሪሕዋ እንደገና ኣብታ ዓመተትያ ኣቶ ሃዲሽ ዲራር ብዘበገሰ ብፍላይ እሳ ዲጋ ኸላይ ተሰሪሐ ሕጂ ዘለዋና ዲጋታት ሰለስተ ኣብ ምስራሕ ናይተን ዲጋታት ንጡፍ አበርክቶ ዝነበሩ ኣቶ ሓድሽ ድራር ብወገኑ ድሕሪ ምስራሕ ናይዘን ሰለስተ ዲጋታት ኣብ ትሕቲአን ዝርከብ 160 ሄክታር ናይ ሕርሻ መሬት ነፍሲ ወከፍ ገባር ብማዕረ ተመቂሉ በምህላው ኣብ መነባብሮን ኣተሓሳስባን ነበርቲ ደብሪ ዓዲ ሓንስ ዓብ ለውጢ ከም ዘምፀ ተዛሪቡ እዚ ዓብ ለውጥታት ኣምፅኡ ኣብቲ መነባብሮ ናይቲ ህዝቢ ሓደ ቁስን ዝኾነ ስድራ ቤት ክፍጠር ተኻኢሉ ማለት እዩ ባሕሪዶ ባርካዶ ኣብ ካልእ ዓዲ ኸይድ ከምስራሕ ተሪፉ ኣብ ዓዱ ሎሚ ዝኾነ ወዲ ደብሪ ካብ ንጉስ 6 ጀሚሩ ኣብ መነባብሮ ናይ ምሕያሽ ኣብ ጀርዲኑን ኣብ ፍርኒ ትርኢ ኣብታ ዓዲ ብጀካ ናይ መጓሰን ሓደ ዘናት ክልተ ከም ድንሽ ዕፉን ስገም ወዘተ እንተደይ ኮይኑ خلا ፍሉጣይ ነበረ ሎሚ ግን ነታ ዓዲ ኣኺሉስ ነቲ ንኡስ ዘባ ኸማን ይሽፍነሎ ስለዚ ዓቢ ለውጢ ኣብ ህይወቶምን ኣብ ተሓሳስቦምን ኣብ መነባብሮምን ነፍሱ ኺኢሉ ዘኸደሉ ስድራቤት ተፈጢሩሉ ተቀማጦ ደብረ ዓዲ ሓንስ ሕርኩታት ሓረስቶት ከም ዝኾኑ ዝገለጹ ኣቶ እዮብን ኣቶ መልአከን ኣብ ምዕቃብ ሓመድን ምፍዋስ ከዘንተማያትን ዘተኮረ ማእቶታዊ ስራሕ ከም ዝሰርሑ እዮም ተዛሪቦም ምዕቃብ ሓመድን ማይን ብመንግስትና ስርሑ ተቢህልና ወጪና ኣብዚ ምሕማስ ተባህለ ቦታ ነዚ ትሪእዎ ዘለኹም ጋጋት በእማን እንዳመላእና ብሓመድ እንዳረጀምና ንዝድሎ ኣለና ኩሉ ህዝቢ ብሓፈሽ ወፊሩሎ እዚ ወጪ ስራሕ ከዓ ከምዚ ትሪእዎ ኩሉ ጉርዕታት ትሪእዎ ዘለኹም ሃጋፋት መሊእናዮ ኣብዚ ዝመጽ ዘሎ ግዜ ብሙሉእ ዝተሓሪሱ ገረውህ ክኸውን ቁሩብ አንጥባ ቢልና ድድለና ዓይነት ዘሪእና ክንጥቀሚና ሕጂ ከምዚ ትሪእዎ ግራት ገዛ ኮይኑ ግራት ዓፈፉን መጽሕሎ ማለት ስብሓቱ ናይ 50 ጽንዲ ዝኸውን እንሆለዚ ደልዲልና
بجلينا انترنف نحن واحد سلسلة زلنا سلسلة جلينا زلوانا 170 سبات أبدو وفرت لونا أفسو من كأ سوني ربع قدام زي كنتينا نوفرن بوصل نوفر كأ أبوت كوين سرح كم سري والله ديغا سريعك كبابي انت ادي فوسكا تفاسسناتو انت ادي فوسكا ترجم يبل بدبت بحد عمل كمل يخلي دبت نخيمل زاكل عقم سبافيرنا عبينا انا ጸገማይ በዚያዳ ንደቅ እንስትዮ ኣብ ሽግር ከም ዝነበረ ዝገለጻ ደቅ እንስትዮ ደብሪ ኣድሃንስ ጸገመን ከም ተቐንጠጠን ናይ ስራሕ ዕድሉን ከም ተፈጥረለን ገሊጸን ዘን ረሃያታት እዚአን ካብ ድመጻ ሸግርና ይፈለጠና ካብ ትሪሑ ንኾዶ ዝነበርና ንሃልኮ ዝነበርና ሃልክታት ተሪፉ እዩ ብዓቅምና ድንሽ ብዓቅምና ሓምሊ ዝኾነ ነገር ኮታብ ዓድና ደሎስ ንሰርሕ ኣለና ህቡና ከሎ ጀራዲን ካብ ማዕረት ሰብኣይዮም ዝህቡና ኣብዚ ጀራዲን ስሰዋ ዝበሃል ዲጋታት ደለዎ ሕጂ ማዕረና ንሕና ንሰርሕ ጽቡቅ ኣለና ለውጥ ካብ ጣዕሚ ምጽኢና ስለምንታይ ውህደት ዝዓዲ ስለ ዘሎ ሳላ ጻዕሪ ህዝቢ ሳላ ጻዕሪ መንግስቲ ኸ ሰሪሕና ኮሪና ኸዘቅና ናል የለለና ኣቦታትና ባሕሪ ይኸዱ ነይሮም ፋይሎም ዕሪፎም ኣብ ዓራቶም ዝቁስሎም ካብ ሓመድ ካብ ስደት ካብ ጸገማት ድሒኖም ሕና ደቂ ኣንስትዮ ኣሕዋትና እንዳሓጎዝና እቶም ኣሕዋትና ንሕና እንዳሓገዝናዮም ኣነ ኣባዝ ሓወይ እዚኣ ተሓርሰኒ እንዳበልና ምክንያቱ ንሕና ንኣሕዋትና ሓደ ኢድ ሓደ ጋንቲና ንሕና ኣብዚ ዓዲ ንፍጠር በዚ ሕጉሳት ኢና ዕሩፋት ኢና ኣሕዋትና ደገ ደለው ኸማን በኣና ኾሪዖም ሕና ርእሲና ኢና ኣብዚ ሕጂ እዋን ኣብ ርእስቲ ሙሉእ ዓመት ዝካየድ ሕርሻዊ ጀርዲን ተወሳኺ ሕርሻዊ ንጥፈታት ከም ምፍላስ ፈልስን ምግራብን ምርባሕ ንህብን ምፍራይ ዓሳውን ተኣታትዩ ከም ዘሎ ዝገለጸ ኣቶ ሓድሽ ደብሪ ኣድሃንስ ንከባቢያ ዝርከቡ ኣድታት በኣወንታ ብምጽላው ኣብነት ናይ ልምዓት ክትከውን ከም ዝበቕዐት ኣረዲኡ ብርሃነ በርሀ ንድምፂ ኣሜሪካ ካብ ኣስመራ نمسግነካ ብርሃነ እዚ ሬድዮ ድምፂ ኣሜሪካ እዩ ሰማዕትና ቀጺሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ ዩናይትድ ስቴትስ 4 ሐምለ 2021 መበል 245 መዓልቲ ልደት ኣኽቢራ ተወከልቲ 13 ኣብ ትሕቲ ቀይዳዊ ኣገዛዝ ኣብ ብሪጣንያ ዝነበራ ግዝኣታት ኣብ 1776 ካብ ዓባይ ብሪጣንያ ዝገንጸለን ናጽነትን ዘረጋገጸን ሰነድ ዝተፈረመላ ዕለት እያ ካብ ንጉሳዊ ስርዓት እንግሊዝ ንምፍላይ ዝተበጽሐ ውሳነ ነዊሕ ዓመታት ዝወሰደ ነይሩ ኣብ መወዳእታ ካብ ክልተን ንሕድሕዶም ዘይራኸቡ ዝመስሉ ግን ድማ ዝተኣሳሰሩ ምኽንያታት ዝመንጨወ እዩ ነይሩ እቲ መበገሲ እቲ ሓደ ኣብ ትሕቲ ግዝኣት ቀይዲ ዝነበራ ሃገራት ብዝበለጸ ስጹም ክትትል ንምግባር ተባሂሉ ብመንግስቲ እንግሊዝ ተታሕዘ ናይ ነዊሕ እዋን ትልሚ እዩ እቲ ካልኣይ ኣብ ልዕሊ ስልጣን ንጉሳውያን ዝተዋህለለ ዕድኦም ንምቕናስ ኣብ ግዝኣት ቀይዲ ዝነበራ ሃገራት መጠን ክፍሊት ግብረን ንኽውስኽ ይገብሩ ነይሮም መብዛሕትኦም ዕዳታት እንግሊዝ ኣብ 1754 ምስ ህንድን ፈረንሳይን ኣብ ዝገበረቶም ውግኣት ዝተዋህለሉ እዮም ካብ 1764 ጀሚሩ ፓርላማ እንግሊዝ ካብ ኣብ ትሕቲ ግዝኣት ቀይዲ ዝወዓላ ሃገራት ንመንግስቲ ንጉሳውያን ግብሪ ክእክብ ጀመረ ፈለማ ኣብ ሽኮር ነይሩ ዝጀመሮ ድሓር ግን ካብ እዋን ናብ እዋን እናወሰኸ ኣብ ጋዜጣታት ብርጭቆታት ሰነዳት ሕጊ ቀለምን ሻሂን ዝርከብዎም ወሲኹ ሕድሕድ ሓዱሽ ክፍሊት ግብሪ ዕላዊ ኣብ ዝኾነሉ እዋን ተቃውሞ ይገጥሞ ነበረ ኣብ መወዳእታ እቲ ክኸፍልዎ ዝወፅእ ዝነበረ ግብሪ ከም ቅፅዓት ዝኾኖም ዝገብርዎም ሰልፍታት ተቃውሞ ዝያዳ ሓይሊ ዝተሓውሶም ከምኡውን ምላሽ መንግስቲ እውን ዝያዳ ዝጠበቐ እናኾነ ኸደ ብፍላይ ኣብ ቦስተን ኩነታት እናኸፍኡ ኸይዶም እታ ናይ መወዳእታ ጨንገር ኣብ 1775 ወርሒ ለካቲት ካብ ፓርላማ እንግሊዝ ዝተሰንደወትን ውሳነ ንምዕጻብ ወደብ ቦስተን ዝምልከት ነበረት ቦስተን ድማ ንኹናት ክትዳሎ ጀመረት እቲ ምእንተ ለውጢ ተባሂሉ ዝተኻየደ ኹናት ኣሜሪካውያን ተባሂሉ ዝፍለጥ ስጋብ 4 ሐምለ 1776 ብዕሊ እንተዘይተጀመረ እኳ ኣብ ምዕራብ ቦስተን ኣብ ሚያዝያ 19 1775 ዝተኻየደ ፈላማይ ኲናት ግን ነበረ ኣብ ጽባሕቲ ለውጢ ዝተጣየሸ ሓድሽ ኣመራርሓ ዩናይትድ ስቴትስ በደላት ምሕደራ እንግሊዛውያን ኣስተባህለ ብሊበራል ኣተሓሳስባ እናተመርሐ ነቶም ዝተለምዱ ኣብ መንጎ ኣመሓዳርን ተመሓዳርን ዝነበሩ ርክባት ክቕይር ጀመረ ብዘርኣ ወለዶ ዝመሓላለፍ ካብ ላዕሊ ናብ ታሕቲ ዝወርድ መንግስታዊ ስልጣን በህዝቢ ብዝተመርጹ ሃገራውን ክልላውን ኣፈጸምቲ ስራሕ ክትካእ ተገብረ ኣብ ከባቢያውን ክልላውን ምሕደራታት ተራ ሰባት ምርኣይ ካብ ግዘ ናብ ግዘ እናወስኸ ኸደ ከይዲ መረጻ ክካየድ ከሎ ተሳትፎ ሰባት ክውስኽ ጀመረ እዚ ሓሳብ ኣብ ውሽጢ 10 ዓመታት ኣብ ዓለም ምንቅስቓሳት ናጽነትን ዴሞክራስን ኣላዒሉ
ድሓር ሳልሳይ ፕሬዚዳንት ዩናይትድ ስቴትስ ዝነበረ ቶማስ ጀፈርሰን ኣብ ትሕቲ መግዛእቲ እንግሊዝ ዝነበራ ግዛእታት ኣሜሪካ ከም መግዛእቲ ንርእሰን ዘናገፋሉ ውሳነታት ናጽነት ንምርዳእ ኣብ ዝተንተነ ጽሑፍ ከም ዝበሎ ተመሳሳሊ ሜላ ጥቕዓትን መዝመዛን ዝተሰከመ ሓደ ነዊሕ ባቡር ኩሉ ግዜ ብተመሳሳሊ ዕላማ ተኸቲሉ ዘይለዋወጥ ቅርጸ ብምትብባዕ ኣብ ፍጹም ተስፋ ዘይነበሮ ህይወት ክነብሩ ዘገድድ ምሕደራ ተቓሊሶም ምእላይ መሰሎምን ግዴትኦምን ነበረ ኢሉ እዚ ሬድዮ ድምፂ ኣሜሪካ እዩ